جرت سيب له سلطان من قصو أملاخي عبي نبيلو جرت سيب له سلطان من قصو أملاخي عبي نبيلو جرت سيب له سلطان من قصو أملاخي سلطون نبيلو جرت سيب له سلطان من قصو أملاخي سلطون نبيلو توانا ناينومي حسب أنا من قدن حقا حيوتني نايو حكي حونا أبونا أفوركي نزيه أتردئو وصاني هبو بهيوت دم ملاش هبو انتا ملاش تختاتي لوا صنيع نايو حكي ناي صاد كان موت كو يزبال منم كي حامم من كي تسقايا نايو حكي دسبل منفسنا دما يمسكرنا أبي كم تلو بصبق وتا كم تلو እግዚአብሔር ይተባረክ አሜን ቅድመ መልእክተይ ምእታወይ እቲ ናይ እዚኣ ቃል ተነገረላ ቦታ ክነግረኩም ደሊ ኢየሱስ ናብ መስቀል ይኸይዳሎ 12 ሰዓት ዳርጋ እዩ ዝተረፉ ኣብታ ምሸት ኣብታ ለዓላዋይ ገዛ ኮይኖም ምስ ደቀ መዛሙርቱ ግዜ ኣሕሊፎም ኣብኡ እያ እዚኣ ቃል ተዘሪባ ድሕሪ 12 ሰዓት ድማ ኣብ ቅድሚ ጲላጦስ ጠጠው ኢሉ ማለት እዩ ኣብ ቅድሚ ጲላጦስ ጠጠው ክብል ከሎ ኣሰቃዮሞ ብለይቲ ከም ገበነኛ ዓሲሮሞ ናይ ሓሶት ዝኾነ ፍርድ ቤት ኣቁዮሞም ከሲሶሞ ዓይኑ ሸፊኖም ወቂዖሞ ብዙሕ አንገላትዮሞ እዩ ኣብ ጲላጦስ ጠጠው ኢሉ ኣብ ጲላጦስ ጠጠው ምስ በለ እንታይ ዝብሎ መስለኩም ኣነ ንጉሴ ኢሉ ኣነ ንጉሴ ኣብ ዮሐንስ 18:37 እንታይ ይብል ጲላጦስ ድማ በዓርከ ንስኻ ንጉስ ኢኻ በሎ ኢየሱስ ድማ ኣነ ንጉስ ምዃነይ ንስኻ እኳ ትብል ኣለኻ ኣነ ንሓቂ ክምስክር እየ ተዳለኹ ተወለድኩ ምእንቲ እዚ እውን እየ ናብ ዓለም ዝመጻኹ ካብ ሓቂ ዝኾነ ኩሉ ከዓ ቃለይ ይሰምዕ እዩ ኢሉ መሊስሉ ጲላጦስ ማለት ብጣዕሚ ሓያል ዝኾነ መራሒ እዩ ናይ ሮማ መንግስት ንኣይሁድ ቅኝ ግዛት ገይሮም ዘቆምዎ ዝመርሖም መንግስቲ እዩ ሓያል እዩ ክፉእ እዩ ኣብ ቅድሚኡ ኮይኑ ድማ ኣይሁድ ከሲሶሞ ናብ ጲላጦስ ኣምፂኦሞ ጲላጦስ ኣብ ሓሳቡ እንታይ ከም ዝነበረ ናይ እግዚአብሔር ቃል ኣይነግረናን እዩ ግን ከም ዝመስለን ስኻ ንጉሴ ትብል ኣለኻ ናትካ ወገን ድማ ከሲሶም ኣቅሪቦም ካለው እስኻ ንሓቂ ክምስክር እየ ኢልካ ተወሊድካ ኣለኻ ትብል ኣለኻ ግን ኣብ ቅድመይ ተኸስካ ቆምካ ኣለኻ ዝብል እዩ ዝመስል ጌታ ኢየሱስ ብጣዕሚ ሱር በተኽ ዝኾነ ነገር እዩ ተዛሪቡ ኣነ ንጉሴ እዚ
مرحاي ናይ ሰብ ፍልጠት ጥራሕ እዩ ዘለዎ እምበር ካልእ ዓይነት ፍልጠት ኣይነበሮን ሰብ ፍልጠት ድማ ፍልስፍና እዩ ዝወስደካ ኣብ ካልእ ምንም ቦታ ኣይወስደካ እንታይ ኢሉ ይሓቲትዎ ሓቂ እንታይ እዩ እዚ ናይ ፍልስፍና ሕቶ እዩ ሰባት ብጣዕሚ ብትምህርቲ ክዓብዩ ከለዉ ብጣዕሚ ክብልፁ ከለዉ ንነገራት እንታይ ኢሎም ምሕታትን ነታ ዝሓተቱላን መልሲ ከቕርቡ ሙሉእ መዓልቲ ዝፍቱና እዩ ፍልስፍና እዩ ናይ ምድሪ እውቀት ማለት እዩ ናይ ሰባት እውቀት ግን ጲላጦስ ሓደ ነገር ዝንገኦ ነይሩ እዚ ክሓቶ ከሎ ሓቂ እንታይ እዩ ክብሎ ከሎ እቲ ሓቂ ኣብ ቅድሚኡ ጠጠው ኢሉ ነይሩ ናይ ምድሪ ፍልስፍና ኣእምሮና ዝኽልል እዩ ዝሽፍን እዩ ከይን እንዳረኣናይ ክንርኢ ዝገብር እዩ በጣም ዝገርመኩም ደሞ እዚ ሓቲቱ ድማ መልስ እንኳን ኣይተጸበየን ናይ እግዚአብሔር ቃል እንታይ ይብልና ናብ ካልዑ ስራሕ እዩ ኸይዱ እዚ ዓይልዎ ካብኡ ናብ ካልእ ኸይዱ ብዙሕ ሰባት ከምቲ እዮም በቃ ሕቶ ሓቲቶምስ ናይ ህይወት ሕቶት ሓቲቶምስ ሕቶም ክምለስ እንኳን እድል ኣይህቡን እዮም በቃ ኣብ ገሊኦም ይምፅኸሉ ናይ ጲላጦስ ሕቶ ብዝና ዘበናዊ መልሲ ክንሕቦን ኮይና ሓቂ እንታይ ማለት እዩ እንደሪልና ሓቂ ማለት ምስ ክውንነት ዝሰማማዕ እዩ ማለት ክውንነት ብትግርኛ ሪያሊቲ ትብል ዲክሽነሪ እያስ ክውንነት ይላትን ሪያሊቲ ማለት ሓቂ ማለት ናይ ሓቂ ምዃን ባሕሪ ወይ ኩነታት እዩ ማለት ናቱ መልስ ክንምልሰሉ እንድሕር ዘሊና ማለት እዩ ኣብ ዓለም ብጣዕሚ ሓያል ዝኾነ ክስታይ ኣሎ ሓቂ ካብ 2-3 እዩ ኢሎም ዝሓስቡ ሰባት ኣለዉ እንታይ ይብልዎ ነዚ ሓቂ ግላዊ ሓቂ ይብልዎ ግላዊ ሓቂ ማለት እዚ ናይ ዘበናዊ አሳሰባ ማለት እዩ እዚ ናይ ዘበናዊ አሳሰባ ንትግለሰብ አሳሰባ እዩ ዝኽተል እምበር ካልእ ነገር ክስማማዕ የብሉን እዩ ዝብል ምስኩንነት ክስማማዕ የብሉን እዩ ዝብል ለምሳሌ ናይ ሓደ ሰብ ንብረት ክወስድ እንድሕር ደልየ ንዓይ እንድሕር ተስማሚዑኒ ገብሮየ እዩ ዝብል ወይንም ድማ ፅንሲ ምስዳድ ትክክል እንድሕር ንዓይ መሲሉ ከተረኣየኒ ንዓይ ሓቂ እዩ ይብል ወይንም ድማ ናይ ፆታ ጉዳይ ኣነ ሰበይትየ ወይስ ኣነ ጓሌ ኣነ ከም ዝበልክዎ ክኸውን ኣለዎ ዝብል ናይ ግለሰብ ሓቂ ማለት እዚ ናይ ግለሰብ ሓቂ ድማ ምስቲ ክውነታት ኣይከይድን እዩ ማለት እስማማዕ የብሉን ኢሎም ዝሓስቡ እዚ ኣብ ኩሉ ቦታ ኣትዩሎ ኣብ ትምህርቲ ኣትዩሎ ኣብ ቤተክርስቲያን ይመጽእ ኣሎ ነዚ
يوم تمركزهم بقى أب حدا church إنه ناي you know تتصوتهم the same زهونو سبات ችግር ከም ዘይብሉ ገይሮም ዝሓስቡ ዘሎ እዚ ዓይነት ኣሳሰባ ግላዊ ሓቂ ይባሃል ግን ናይ እግዚአብሔር ቃል ከምኡ ኣይኮነን ዝብል ፍጹም ሓቂ ከም ዘሎ እዩ ዝዛረብ ፍጹም ሓቂ ድማ ግላዊ ሓቂ ይሆን ኣይሆን ዘይግድሶ ማለት እዩ ናቱ ሓቂ ማለት እዩ ፍጹም ሓቂ ምሳሌ ክነግረኩም ናይ መሬት ስበት ፍጹም ሓቂ ኣብዚ ስበት አሎ ኣብ ዓድና ተቀድሞ ሕሰባል እዚ ሓቂ ማለት እዩ ዘይቅየር ብግላዊ ሓቂ ዘይቅየር ማለት ናይ ማቴማቲክስ ሕግታት የትም ቦታ ኸና ኣይቅየርን ፍጹም ዝኾነ ሓቂ ሓቂ ናይ ጎይታ ድማ ኣይቅየርን ሓቂ ዘላለማዊ ሓቂ ናይ ኢየሱስ ሓቂ ድማ ሓቂ ኣይቅየርን ግላዊ ሓሳብና ካልእን ይኹን እምበር ሓቂ ሓቂ እዩ እጅን ሓደ ሰብ እንታይ ዓይነት አይስክሪም ትፈቱ ኢኻ ኢልክዮ እንድሕር ሓቲትናዮ ኣነ ቫኒላ ዝፈቱ እንድሕር ኢሉኪ እሱ ናቱ ሓቂ እዩ ኣይኮነን ሓቂ ኣይኮነንና ክንብል ኣይክን ግን እዚ ናይ ግላዊ ሓቂ እዚ ሓቂ ከምዚ ዓይነት ሓሳብ ኣብ ካለ ቦታ ክኸይድ ኣይክእልን እዩ ንምንታይ ካብዚ ዝበለጠ ዓቢ ሓቂ ስለ ዘሎ ኣብሶሉት ትሩዝ ዝበሃል ኣሎ ፍጹም ሓቂ ዝበሃል ስለዚ ናይ ጎይታ ነገር ፍጹም ሓቂ ስለ ጲላጦስ ክሓስብ ከለኹ ብጣዕሚ ሓዚኑኒ ናይ ብሓቂ ብጣዕሚ ፈላጥ ሰብ እዩ ሓያል ሰብ እዩ ተማሃረ ሰብ እዩ ግን ተሓቂ መልስ እንኳን ኣይረኸባን ኣብታ ምሸት ምስ ኩሎም ደቀ መዛሙርቱ ተዛሪቡ እንታይ ኢልዎም ኣነ ክኸይድ ኢልዎም ተንቢዶም ደንጊጾም ይብለና ቃል ኣምላኽ ኣብ ዮሐንስ 10:4 እንታይ ይብል ኣነ ናበይ ከም ዝኸይድ ትፈልጡ ኢኹም መንገዲዮም ትፈልጥዎ ኢኹም ኢሉ ሳቶም ኣብ ኣምሮም ኣበይ ገዲፍካና ኢኻ ትኸይድ እዮም ዝብሉ ጎይታ ድማ እንታይ ይብልዎም እዚ ኩሉ ግዜ ኣምሂረኩም እንደገና ደግሞ መንፈስ ቅዱስ ክሕግዘኩም እዚ ዝጀመርክዎ ድማ ክትቅጽሉ ኢኹም ኢልዎም ማለት እዩ ቶማስ ጅግና ቶማስ ድማ እንታይ ኢልዎ ጎይታ ኣበይ ከም ትኸይድ ኣይንፈልጥ ኢና ኢሉ እንኳን ሓተቱ ናይ ብሓቂ እሱ ስለ ዝሓተቱ ቶማስ እንታይ መልስሉ ኣነ መንገድን ሓቅን ህይወትን እየ ኢሉ መልስሉ ኢየሱስ ናይ ብሓቂ መንገድን ሓቅን ህይወትን እዩ እዚኣ መልስ ዝሃቦ ንቶማስ ሰለስተ ዓበይቲ ሓሳባት እየን ግን እቲ ዋና ሓሳብ መንገዲ ዝብል መንገዲ ሓቅን መንገድን ህይወትን
يسوس مصحف ቅዱስ እንድሕሪእና እዩ ብዛዕባ ከዛ ርእሱ ብዙሕ ነገር እዩ ነጊሩና አተኩርና እንድሕር ኩለን ለቂምና እንድሕሪእናየን ከምዚ ዝብል ሓሳብ ኣለዎ يسوس أنا كاب سماي مزي أنا تفلي زمدنا بس أبو علني أنا نان أبون حدائنا كل سلطان مدرين أم سماي تواهبوني له علي نزل عالم صنعيو أنا دما هاتي أيفلتني كم زي زبالة سف ريحون تفلتوا ديهم هيرانا ندهر أبزيعة أنا من قدن حقا هوتني يزبل استي أزامدو زي زبلنا زلو كريو كنفتن زي بجزاء رأسو يوزن نقرنا زلو يقزل أنا نخلو هاتياتينيا هاتياتو كشكم مزي موت نعي أحزننيو نموت سئري كتسئي زغلو يسوس زبالو يسوس انتايلو دما كلهم أفردي تقميد ايه كفردكم ايه يسوس انتايلو أنا أملاق نيري جوم أملاقي زين كرئيو كلنا انتهي رئينا زين كلن أم مصحف قدسين تلا كندي عب مصحف قدس عب تتصحفت كمي عينت امنات كم زاهدر لنا كنرد يقبانا الجنسين زبلن مستا أبي يوحنس 14 كري أخلنا السو تزرزر يؤذي أب كل مصحف قدس تتصحف مالتي جزم كلكم كاب حدش كده راح يكون كاب كل وضع وكالا عنا قاقران تاي مالتيو يسوس بعلو مصحف قدس سل نعيو ززارف زلو حق ايو اندابلنا ناي كلو حتو نحيوتنا حتو ناي حبي زغونا حتو ناي كلو نقل حتو ام مصحف قدس ترخبو يقوم مالتيو تكنا دم مصحف قدس حقي يو اندابلنا እንዳረጋገጸልና ነው حقي መጽሐፍ ቅዱስ ኮንፊደንስ እምነት ንሽተይ ዝጎረልና እንድሕር ኮይኑ እዚን ቃላት ጥንቃቄ እንድሕር አስተንቲናየን እቲ አነ መንገዲ حقን ሕወትን ዝበለ كردأنا كجمر እንደገና እንታይሉ أنا ናይ ብሉይ ኪዳን አምላኽ ኢሉ እዚኣ ድማ ከመይ ጎይታ
መጽሐፍ ቅዱስ ብጣዕሚ ዓቢ ቦታ ከም ዝህቦ ዝተረዳእና እዚያ ብጣዕሚ ብዙሕ ክንዛረብ ንኽእል ኣውፂና ክንዛረብ እዚያ ጥራሕ ንሓደ ሰብ ክትረድኦ ትኽእል እያ እንታይ ኢሉ ኣነ ንመጽሐፍ ቅዱስ ንብሉይ ኪዳን ማለት እዩ ክትግብሮ ንሕግታት ክትግብር እምበር ዝመጽሓፉ ክልውጥ ኣይኮነን እንታይ ማለት እኮ ኩሉ ኣብ መጽሐፍ ቅዱስ ተጻሕፈ ኣነ ፈጺመዮ ኣለኹ ዝፍጽም ደሞ ዝረጋገጸልና ማለት እኮ እዩ ሓደ ነገር ዘይጎድል ማለት እዩ መጽሐፍ ቅዱስ ሓቂ ከም ዝኾነ እዩ ዘረጋግጸልና ማለት እዩ እንታይ ኢሉ እንደገና መጽሐፍ ቅዱስ ዘላለማዊ ዝኾነ ትእዛዛቱን ተረዲዩና ክንገብሮ ከም ዘለና ነጊሩና እንደገና ትዝ እንድሕር ኢሉኩም ኢየሱስ ኣብ ኩሉ ቦታ እንዳኸደ ከምህር ከሎ እቶም ናይ ሃይማኖት መሪ ይወቅስዎ ነይሮም ይከስዎ ነይሮም ኩሉ ክምልሰሎም ከሎ ካብ መጽሐፍ ቅዱስ እዩ ዝነግሮም ነይሩ ንስኻትኩም ናይ መጽሐፍ ቅዱስ እንኳን ኣይትፈልጥዎን ኢኹም እንዳበለ መጽሐፍ ቅዱስ እዩ ነገሮም እዩ ዝምለስሎም ዝነበረ ስለዚ መጽሐፍ ቅዱስ ኣብ ኩሉ ነገር መልስ ኣብ መጽሐፍ ቅዱስ ከም ዘሎ ክንረዳእ ኣለና ማለት እዩ እንደገና ናይ መጨረሻ ናይ ቃል ኣምላኽ ሓቂ ከም ዝኾነ ነጊሩና ማለት እዩ ብዙን ክሪኦ ከለና መጽሐፍ ቅዱስና ብዙሕ ነገር ውሽጡ ኣሎ ንህይወትና ዝከውን ንናብራና ዝኸውን ንህይወትና ዝኸውን ብኩሉ ነገር መልሲ ኣለዎ ሕጂ ጲላጦስ ክንሕሰቦ እስቲ ኣብ ቅድሚኡ ዘሎ እዚ ኩሉ ዝሓዘ ጎይታ እዩ ኣይገርመኩም ይኹም ምድራዊ ፍልጠት ከመይ ኣእምሮና ከም ዝሕዝ ወይ ጽቡቕ ዘይኮነ ትምህርቲ ኣእምሮና ከም ዝሕዝ ኣብ ቅድሚኡ ዘሎ እዚ ኩሉ ዝነገርኩም ሞር ካብዚ ዘይጻሕፍኩ ብዙሕ ነገር ዝሓዘ በዓሉ ኣነ ሓቂ ዝበለ ኣብ ቅድሚኡ ኮይኑ እዩ በቃ ስሕትዎ يحزن بالطعم ብዙሕ ሰባት ድማ ከምዚ እዮም ዓይንና እንድሕር ዘይተገለጸልና እዚ ኣይርዳእናን እዩ መንፈሳዊ ነገር መንፈሳዊ ዓይን ልቢ ክንሪኦ ከለና እዩ ዝኩሉ ነገር ዝግለጸልና በጣም ይገርመኒ ሕጂ ንሕና ዓይናት ተገለጸልና ሰባት ስለ ዝኾነ ስለተረዳእና ቀላል ይመስልና ክሪኦ ከለና ግን ሓሲብና እንድሕር ተጠንቂቅና እንድሕር ሓሲብናዮ ከመይ ይኸብድ እዩ ብምድራዊ እውቀት ተመለአ ሰብ ናይ ጎይታ ነገር ክንነግሮ ከለና ከመይ ከም ዝናሽዎ ከመይ ከም ኣቕሊሉ ከም ዝሪኦ እንታይ እዩ ሓቂ ኢሎም መብዛሕቱ ናይ ብሓቂ ኣይተሓዝሉ ብፍቕሪ እዩና ክንበፅሖም ዘለና ደጋጊምና በቃ እዚ ኣሎ በቃ ጎይታ ከምህር ከሎ ካብ
ብጣዕሚ እንዳጠቀሰዩ ዝንብብ እዚን ሰለስተ ኣነ ብጣዕሚ ደስ ዝበላኒ ክነግረኩም ሎሚ ከምዚ ነገርኩኹም ኩሉ ኣብ መጽሓፍ ቅዱስ ዘሎ ሓቂ እንደውም እዚ ትዕቢት ተዕባት ኮንፊደንስ ሒዝኩም ክትኸዱ እየ ዝደሊ ኢሎም አሜን ኣብ መዝሙር ዳዊት 12:6 እንታይ ይብል መዝሙር ዳዊት 12:6 ቃላት እግዚአብሔር ጽሩይ ቃላት እዩ በመመከህ መሬት ዝጸረየ ይብል ሸውዓተ ሰዓ እተኮለአ ብሩር እዩ ይብል ቃል አምላክ ብጣዕሚ ዓብይ ነገር ከም ዘሎ እዩ ዝነግረና ኣብ ኩሉ ነገር ዝጸረየ ተኮለአ ይብለና ምሳሌ 35 ክሪእ ከለና ቃል አምላክ ብዘሎ ኩሉ እዩ ንሱ ንቶም ንዓብኡ ዝዕቅቡ ዋልተኦም እዩ ይብለና ናይ ብሓቂ ዋልታና እዩ ጎይና ንቀበሉ ንኩሉ ነገር መልስና ንኩሉ ኮዩ ንኩሉ ብትኸድሉ ነገር እንድሕር ሓደ ነገር ሕቶ ኮይንኩም መጽሓፍ ቅዱስ ገንጥልኩም መልስ ንኩሉ ነገር መልስ ኣሎ ናይ መጨረሻ ደስ ትብለኒ እዚያ ቅድሚ ምንጋሪ ሓደ ነገር ክነግረኩም ሰብ ብትረኽብዎ ወይንም በፌስቡክ ዲዩ በቲክቶክ ዲዩ በኩሉ ዚ ሚዲያ ቃል አምላክ ዘንዳሹ ሰብ እንዲህ ሪኢኹም ምንም ክስታይ አይተሸበብ ምንም ዘሰገእ ነገር አይኮንም ምንም ነገር ስለዚህ ዘይተረዶ ብዙሕ በሚዲያ ቃል አምላክ ስተትዩ ተታለዎ ኢሎም ዝጥቡ ምንም ነገር አይተሸበብ እንታይ ብመስለኩም መዝሙር ዳዊት 119 189 እንታይ ይብል ኦ እግዚአብሔር ኣብ ቃልካ ኣብ ሰማይ ጸኒኡ እዩ ከደግማይ ኦ እግዚአብሔር ኦኬ እቲ ናተይ ቨርዥን ካልዩ ዝብል እስቲ ድገመለይ ብናትካ ቨርዥን አሜን እንዴ ኣብ ሰማይ ዝጸንዐ ቃልኩም ንኽተል ኣብ ቲክቶክ ኣብ ቃል አምላክ ትናሹ ክደፍዎም እዚ ኮንፊደንስ ክህበኩም ይግባል ናይ ብሓቂ እዚ ቃል ክንበልዖን ክንሰትዮን ኩሉ ነገርና ክኸውን ኮንፊደንስ ክስማዓኩም ኣብ መጨረሻ ክኸይድ ከለኹ ኣብ ጲላጦስ ጠጠው ኢሉ ኣነ መንገድን ሓቅን ህይወትን እየ ምስ በለ እንታይ ከም ዝበለ ትፈልጡም ድሕሪኡ እዚ ኩሉ ነገር ሕጂ ዝበል ተደራረብናዮ እዚኣ መልሲ እዩ ብዘይበኣይ ሓደ እንኳን ናብ ኣቦ ዝመጽእ እና ኢየሱስ ሓደ መንገዲ ከም ዝኾነ
እዩ ነጊርዎ ካብ ሓቂ ዝኾነ ኩሉ ኸዓ ቃለይ ይሰምዕ እዩ ኢልዎ ንጲላጦስ ኮዩ ተረዲእዎ ኣሎ ብጣዕሚ እንታይ ኢሉ ካብ ሓቂ ዝኾነ ኩሉ ቃለይ ይሰምዕ እንታይ ማለት እዩ ናተይ ዝኾነ ሰብ ቃለይ ዝሰምዕ ሰብ ይኽተለኒ እዩ ይሰምዐኒ እዩ እስኻ ዘይትሰምዓኒ ናተይ ስለ ዘይኾንካ እዩ ዝበሎ እግዚአብሔር ይባረክ ቃል አምላኽ ከመይ ግሩም እዩ መስለኩም ክንበልዖን ክሰትዮን ክንርድኦን መንገድና ዝቕይር ህይወትና ዝቕይር ተስፋ ዘለዎ እዩ እሞ አምላኽ ብኩሉ ነገር ክረድአና እዩ ንሽተይ ክንጽሊና በዚህ በሰማዕናዮ ነገር ሃሌሉያ ኦ እግዚአብሔር ተባረኽ ተመስገን ክብር ንዓኻ ይኹን በኩሉ ነገር አቦ ተባረኽ ቃልካ መንገዲና እዩ መብርሃትና እዩ ቃልካ ሓቂ እዩ ቃልካ ህይወትና እዩ አቦ ቃልካ ስለገለጽልካና በመንፈስካ ስለሰማርካና ነመስግነካ ኣለና አቦ ክንንቦ ከለና አስተውኢልና ክንርድኦ አቦ ተረዲናዮ ደሞ ክንትግብሮ ከምቲ ኢየሱስ ዝበሎ ቃል አምላኽ ኩለን ትእዛዛትን ተረዲናየን ክንትግብረን ከም ዘለና አሜሪካና ኣለና ቃልካ ዓቢ ከም ዝኾነ አሜሪካ ኣለና ቃልካ ካብ ኩሉ ነገር ሓቂ ስለ ዝኾነ ካብ ግላዊ ሓቂ ዝበለጸ ግላዊ ሓቂ ብሰባት ስምዒት ዝቀያየር ናትካ ሓቂ ግን ኣብ ኩሉ ግዜ ዘለዓለም ዝጸንዕ ቃል ስለ ዝኾነ ስለ ዘመሃርካና ምስግነካ አቦ በኩሉ ነገር ንባረኸካ ኣለና ነመስግነካ ኣለና ቃል ሓቂ ስለ ዘመሃርካና መንገዲ ስለ ዘሓስካና ነመስግነካ ኣለና በኩሉ ነገር አቦ ተባረኽ ኢየሱስ ስም አሜን جرت سيبلو سلطان منقصو أملاخي عبي عبي نبينو سيبلو سلطان منقصو أملاخي عبي عبي نبينو